ወይዘሮ ዳናት። ጻዕራም ጻጸን እቲ ሃካይ ኣንበጣን። ሓደ እዋን ኣብ ሓደ ልምሉም ቦታ ሓደ ንእሽተይ ግን ጻዕራም ጻጸ ይነብር ነበረ። ኣብቲ ናይ ሓጋይ ወርሓት ኩሉ ግዜ ብትግሃት ይሰርሕ ነበረ። ኣብቲ ጥቕኡ ድማ ሓደ ሃካይ ኣንበጣ ነበረ። ንሱ ሙሉእ መዓልቲ ጊታሩ እናተጻወተን እናዘለለን ይውዕል ነበረ። እቲ ጻጸ ክሰርሕ እንከሎ ድማ፣ "ኣታ ጻጸ ዓርከይ፣ ስለምንታይ ኣብዚ መሪር ጸሓይ ትደክም? ንዓ ምሳይ ንጻወት እሞ ንዝለል" ኢሉ ይስሕቆ ነበረ። እቲ ጻጸ ግን ርእሱ እናነቕነቐ፣ "ሕጂ ክረምቲ ክመጽእ እዩ፣ ምግቢ ንዘይብሉ ግዜ ክንሰርሕ ኣለና፣ ንስኻ እውን ከምኡ ግበር" ኢሉ መለሰሉ። እቲ ኣንበጣ ግን ሰሓቐ። "ክረምቲ ገና ርሑቕ እዩ፣ ግዜ ኣለና" በለ እሞ ጸወትኡ ቀጸለ። መዓልትታት ሓለፈ፣ ድሕሪኡ እቲ ክረምቲ መጸ። ምግቢ ድማ ኣብ ዋላ ሓንቲ ቦታ ኣይርከብን ነበረ። እቲ ሃካይ ኣንበጣ ብቁርን ጥሜትን ይንቅጥቀጥ ነበረ። ሽዑ ነቲ ጻዕራም ጻጸ ዘከሮ። ናብ ገዛ እቲ ጻጸ ኸይዱ ማዕጾኡ ኳሕኳሕ ኣበለ። እቲ ጻጸ ማዕጾኡ ኸፈተ። እቲ ኣንበጣ ድማ፣ "ኦ ጻጸ ዓርከይ፣ ክትሕግዘኒ ትኽእል ዶ? ብጥሜትን ብቁርን ክመውት ኢለ።" ይኹን እምበር እቲ ጻጸ ልቡ ርህሩህ እዩ እሞ ነይሩ። ምግቢ ሂቡ ኣብቲ ምዉቕ ገዝኡ ኣእተዎ። እቲ ኣንበጣ ድማ ካብታ መዓልቲ እቲኣ ንደሓር ንጽባሕ ምሕሳብ ንስራሕ ክቡር ዋጋ ከም ዘለዎ ተምሃረ።